ትምህርቲ ንድፊ ሕጊ ባህላውን ባህርያውን ውርሻን ንምርቃቕ ዝዓለመ ዓውደ ዘተ ኣቃኒዑ። ሚኒስትሪ ትምህርቲ ምስ ምምሕዳር ዞባ ማእከልን ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ብምትሕብባር፣ ንድፊ ሕጊ ባህላውን ባህርያውን ውርሻ ንምርቃቕ ዝዓለመ ዓውደ ዘተ ብ26ን 27ን ጉንበት ኣብ ኣስመራ ኣቃኒዑ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መኽፈቲ ቃል፣ ባህላውን ባህርያውን ውርሻና ንምዕቃብ፣ ከምኡውን ቀጻልነቱን ውሕስነቱን ንምርግጋጽ ቀጻሊ ጻዕርታት ክካየድ ምጽንሑ ጠቒሱ፣ ኣብዚ መዳይ እዚ ድማ ምንዳፍ ናይቲ ሕጊ ዕዙዝ ኣገዳስነት ከም ዘለዎ ብምምልካት፣ እቲ ምስ መሻርኽቲ ብምውህሃድ ዝተወደበ ዓውደ ዘተ፣ እቲ ንድፊ ናይ መወዳእታ መልክዑ ንኽሕዝ ዓቢ ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ባህላውን ባህርያውን ውርሻታትና ኣብ ምግላጽን ምንጽብራቕን መንነትና፣ ቀጻልነትናን ህላወናን፣ ከምኡውን ኣብ እነካይዶም መደባት ህንጸት ሃገር ኣድላይን ግድነታውን ከም ዝኾነ ዝሓበረ ሚኒስተር ሰመረ፣ ነቲ ንድፊ ኣብ ምድላው ንዝጸዓሩ ሞጒሱ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብጊድኡ፣ ሃገርና ብሓፈሻ፣ ኣስመራ ድማ ብፍላይ፣ ብደረጃ ዓለምና ዝጥመቱ ባህላውን ባህርያውን ውርሻታት ከም እትውንን ብምጥቃስ፣ ነዚ ንምዕቃብን ዝድለ ክንክን ንምግባርን ዝካየድ ዘሎ ውሁድ ጻዕሪ ቀጻሊ ከም ዝኾነ ኣረጋጊጹ። ባህልን ታሪኽን ጎሲኻ ዝምዝገብ ዘላቒ ምዕባለ ከም ዘየለ ዝሓበረ ወኪል ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ዩኔስኮ ሚስተር ሲልቨርስ ኣናሚ ድማ፣ ብቐንዱ ተሳታፍነት፣ ንቕሓትን እምነትን ሕብረተሰብ ኣብ ምዕቃብ ናይቲ ውርሻታት ክዓቢ ከም ዝግባእ ኣዘኻኺሩ። ነቲ ንድፊ ዘዳለወ ክኢላ ሕጊ ኣቶ ሰናይ ወልደኣብ ብጊድኡ፣ ክስርሓሉ ዝጸንሐ ሕጊ ባህላውን ባህርያውን ውርሻ፣ ዝጭበጥን ዘይጭበጥን ውርሻ እናተባህለ ከም ዝፈላለ ብምንጻር፣ እዚ ተነዲፉ ዘሎ ሕጊ ግን ብስፍሓት ዝጥመትን ኣጠቓላልን ንምግባሩ ብዕቱብ ከም ዝተሰርሓሉ ጠቒሱ፣ ብቐንዱ ግን ብሓሳባትን ርእይቶታትን ተሳተፍቲ ናይቲ ዓውደ ዘተ ዝህብትምን ዝረቅቕን ምዃኑ ኣገንዚቡ። ተሳተፍቲ ናይቲ ዓውደ ዘተ ድማ ኣብቲ ዝቐረበ ንድፊ ሕጊ ባህላውን ባህርያውን ውርሻ ኣተኲሮም ዓሚቕ ዘተ ኣካይዶም። ብዛዕባ እዚ ንድፊ ሕጊ ባህላውን ባህርያውን ውርሻ ንምዝታይ ዝዓለመ ዓውደ ዘተ መብርሂ ንኽህበና ንሓላፊ ባህላዊ ጉዳያት ኣብ ሚኒስትሪ ትምህርቲ ኣቶ ሰሎሞን ጸሃየ ኣብ ስቱድዮና ዓዲምናዮ ኣለና። ሕራይ ኣቶ ሰሎሞን፣ መጀመርታ ተዓዘብትና ንጹር ሓበሬታ መታን ክህልዎም ብዛዕባ ባህላውን ባህርያውን ውርሻ መብርሂ ክትበና፣ እንታይ ማለት እዩ? እንታይ እንታይ እዩ ኸ ዘጠቓልል? ባህሊ ኣብ ክልተ እንድዩ ዝምቀል። ዝጭበጥ ባህሊ፣ ነገራዊ ባህሊ፣ በቲ ሓደ ወገኑ ኸኣ ረቂቕ ዘይጭበጥ። ነዚ ክልቲኡ ዝሓቁፍ እዩ እቲ ውርሻ። ንኸም ሓወልትታት፣ ስነ ጥንታዊ ቦታታት፣ ህንጻታት፣ ዝተፈላለየ ቀዳሞትና ዘፍረይዎ ኣቑሑት፣ መሳርሕታት፣ እዚ ብምሉኡ ኣብቲ ነገራዊ ባህሊ ይኣቱ። እሞ ካብ ወለዶ ናብ ወለዶ እናተሰጋገረ ክመጻና ዝጸንሐ ከምዚ ዝኣመሰለ ነገራዊ ባህሊ፣ ነገራዊ ውርሻ፣ ነገራዊ ባህላዊ ውርሻ ኢልና ንጽውዖ። እቲ ካልእ መዳይ ናይ ረቂቕ ባህላዊ ውርሻ ኢልና ንዛረበሉ ዘለና ኸኣ ከም ቋንቋ፣ ዛንታታት፣ ጽውጽዋያት፣ ኣፋዊ ያታታት፣ ትልሂታት፣ ሙዚቃ፣ ዝተፈላለየ መልክዕ ናይ ስነ ጥበባት ቀዳሞትና ዘተሓላለፉልና፣ ዘሰጋገሩልና እሞ ከም ቅርሲ፣ ከም ውርሻ ዝተቐበልናዮ ኸኣ፣ እዚ ኸኣ ኣብቲ ረቂቕ ባህላዊ ውርሻ ይኣቱ። ስለዚ እዚ ክልተ ነገራዊ ወይ ድማ ዝጭበጥ ባህላዊ ውርሻ በቲ ሓደ መዳይ፣ ረቂቕ ወይ ከኣ ዘይጭበጥ ባህላዊ ውርሻ በቲ ካልእ መዳይ ዝሓቖፈ፣ እዚ ነቲ ባህርያዊ ውርሻ ዘቕውም እዩ። ናብቲ ባህርያዊ ውርሻ ኸኣ ንምጻእ። ባህርያዊ ውርሻ ኸኣ እዚ መሬት እዚ ንሚልዮናት ዓመታት ዝነበረ እዩ። እሞ ኣብዚ ንሕና እዞም ኤርትራ ንበሃል ህዝቢ፣ ንበሃል ሃገር ዘለናዮ መሬት ዘሎ መልክዕ ናይ ምድሪ፣ ኣዝዩ መሳጢ ሰሓቢ ዝኾነ መልክዕ ናይ ምድሪ፣ ብዙሕ ጎቦታት፣ ብዙሕ ዝተፈላለየ ኣዝዩ መራኺ ዝኾነ ቅርጺ ምድሪ ዘለዎ ሃገር እያ እዛ ሃገርና። እዚ ተፈልዩ ምናልባት ዝተወሰነ ከም ሓደ ውርሻ ክረአ ይከኣል። ኣብ ካልእ ቦታታት ዘየሎ፣ ኣብ ዓድና ጥራይ ዘሎ ኣዝዩ መራኺ ሰሓቢ ዝኾነ ከም ውርሻ፣ ባህርያዊ ውርሻ ኢልና ክንጽውዖ ንኽእል። እዚ ኣብ ምድሪ ክኾን ይኽእል፣ ኣብ ባሕሪ እውን ክኾን ይኽእል። ኣብ ባሕሪ እውን ፍሉይ ቅርጺ፣ ፍሉይ ጽባቐ ዘለዎ፣ ምስ ዕምባባታት ናይ ባሕሪ ዝተኣሳሰረ ከም ውርሻ ኢልና ክንዛረበሉ ንኽእል ባህርያዊ ናይ ባሕሪ ውርሻ ክህልወና ይኽእል። ምናልባት ዝተወሰነ ማራኺ ዝኾነ ኣብ ምድረ በዳ ዝርከብ ሰሓቢ ቅርጺ ናይ መሬት እውን ወይ ኣብ ሓውሲ ምድረ በዳ ዝርከብ እውን ክህልወና ይኽእል። ካልእ እንስሳታት ዘገዳም ኣብ ካልእ ቦታታት ዘየለዋ ኣባና ጥራይ ዝርከባ ከም ፍሉይ ባህርያዊ ውርሻ ሓሲብና ክቁጸራ ይኽእላ። ስለዚ እዚ ባህላውን ባህርያውን ውርሻ ክንብል ከለና ብሕጽር ዝበለ መንገዲ ኣብ ባህሊ ክኸውን ይኽእል፣ በቲ ነገራውን ረቂቕን መልክዑ፣ ወይ ከዓ ኣብ ባህሪ ክኸውን ይኽእል፣ ኣብ ተፈጥሮ፣ ኣብ መሬት ይሃሉ፣ ኣብ ባሕሪ፣ ካብ ቀዳሞትና ዝወረስናዮ እሞ ናብ ዳሕሮት ወለዶ ከነሰጋግሮ ዝግባአና ጸጋ ናይቲ ሃገር ብኣጠቓላሊ ባህላውን ባህርያውን ውርሻ ተባሂሉ ይጽዋዕ። ብዛዕባ እቲ ኣብ ሰሙን እዚ ዝተኻየደ ዓውደ ዘተን ዕላምኡን መብርሂ ክትበና። ውዕል 1972 ዝበሃል ኣሎ። ናይ ዓለማዊ ውርሻ ውዕል ዝበሃል። እዚ ዓለማዊ ውርሻ ኣብ ምንታይ ዘተኮረ እዩ ነይሩ? ቀደም ኣብዚ ነገራዊ ዝኾነ ባህሊ፣ ኣብ ታሪኻዊ ቦታታት፣ ስነ ጥንታዊ ቦታታት፣ ኣብ ሓወልትታት፣ ኣብ ህንጻታት ዘተኮረ፣ ኣብ ዝጭበጥ ባህሊ ዝበልናዮ ኣብኡ ዘተኮረ እዩ ነይሩ። ብዓለም ዝተገብረ፣ ዝተፈረመ ሓደ ውዕል እዩ። ዩኔስኮ እዩ ከዓ ዘመሓድሮ ነዚ ውዕል እዚ። ሕጂ ካብኡ ዝተበገሰ እዚ ውዕል 2003 ዝበሃል ንረቂቕ ባህላዊ ውርሻ ዝምልከት ከይመጸ ከሎ ኣብዚ መዳይ እዚ ሓደ ጻዕርታት ናይ ምንዳፍ ሕጊ ይካየድ ነይሩ። ብዝኾነ ግን ምስ ግዜ ከዓ እዚ ናይ ረቂቕ ባህላዊ ውርሻ ዝበሃል ውዕል 2003 ዝበሃል መጺኡ። ንሱ ነቲ ረቂቕ ዝበሃል ከምቲ ዓንተቦይ ዝበልናዮ ንቋንቋ ዝምልከት፣ ነዚ ረቂቕ ባህሊ፣ ንትልሂታት፣ ንሙዚቃ፣ ንኣፋዊ ያታታት፣ ንታሪኽ ወዘተ ዝምልከት፣ ነዚ ረቂቕ ዝኾነ ባህሊ ዝምልከት ከዓ ሓደ ውዕል መጺኡ። ምኽንያቱ ብዘይቲ ረቂቕ ባህሊ እቲ ነገራዊ ባህሊ የለን፣ ብዘይቲ ነገራዊ ባህሊ ከዓ እቲ ረቂቕ ባህሊ የለን። ከምኡ ስለ ዝኾነ፣ ዩኔስኮ ነዚ ረቂቕ ባህሊ እውን ፍሉይ ጠመተ ንኣነባብራ ናይ ህዝቢ፣ ንኢደ ጥበብ ናይቲ ህዝቢ፣ ንዝተፈላለየ ምህዞታት ሓደ ህዝቢ ከም መግለጺ ናይ ህይወቱ ዝምህዞን ዝፈጥሮን ንሱ ከዓ ክጭበጥ ኣለዎ፣ ንሱ ከዓ ክሕሎ ኣለዎ ዝብል ሓደ ዓለም ዝተሰማማዓሉ ርእይቶ ስለ ዘማዕበለ ሓደ ውዕል ገይሩሉ 2003 ውዕል ዝበሃል እዩ። ኤርትራ ናይዚ ክልተ ዓበይቲ ውዕላት ፈራሚት እያ። ፈራሚት ስለ ዝኾነት ኣብ ተግባር ከዓ ነዚ ከተውዕሎ ከም ኣካል ወይ ኣባል ናይ ማሕበረሰብ ዓለም ነዚ እውን ኣብ ግብሪ ከተውዕሎ ኣለዋ። ምስዚ ናይ 1972 ውዕል ዝበሃል ናይ ባህላዊ ውርሻ ባህርያዊ ውርሻ እውን እትው እዩ። ኣብቲ ዓለማዊ ውርሻ ዝበሃል ባህላውን ባህርያውን ውርሻ ዝብል ዝተጠቓለለ እዩ። እዚ ክልቲኡ ዝጭበጥ እዩ፣ ዝጭበጥ ማለት እዩ። እቲ ዘይጭበጥ ረቂቕ ባህሊ፣ ብውዕል ደረጃ ከይተፈረመ ከሎ ኣብኡ ስለ ዘሎ እምበኣር ሕጂ ንሕና፣ ንኹሉ ዘጣመረ ንሰለስቲኡ ማለት እዩ። ነቲ ባህላዊ ውርሻ ብረቂቕ መልክዑ እቲ ቅድም ዝነበረ ኣብ ውዕል 72 ዝተፈረመ፣ ነቲ ባህርያዊ ውርሻ ከምኡ 72 ዝተፈረመ፣ ከምኡውን ነዚ ደሓር ዝተፈረመ ውዕል፣ ረቂቕ ባህላዊ ውርሻ ዝበሃል ኣብ 2003 ንሰለስቲኡ ዘጣመረ ሓደ ሕጊ፣ ሰለስቲኡ እውን ዝተኣሳሰረ ስለ ዝኾነ፣ ዝተዋሃደ ስለ ዝኾነ፣ ንሕና ከዓ ድሕር ኢልና ንጅምሮ ስለ ዘለና፣ ከም ድሒርና ናጻ ዝወጻና ሃገር መጠን፣ ሓደ ዕድል ይህበና እዩ። ንሰለስቲኡ ዝተኣሳሰረ ኮይኑ ኣብ ሓደ ሕጊ ክንደፍ፣ ባይታ ንምፍጣር። ብኡ ምኽንያት ኢና እምበኣር፣ ባህላውን ባህርያውን ውርሻ ዝብል ሓደ ንድፊ ሕጊ፣ ንሰለስቲኡ ብዘጣመረ መልክዕ ንኽቀውም ወይ ንኽንደፍ፣ ናይዚ ኩሉ ኣቐዲመ ዝገለጽክዎ ታሪኽ መሰረት ብምግባር ኣብዚ ሕጂ እዋን ኣብዚ ደረጃ እዚ በጺሕና ዘለና። ኣብዚ ርእይቶ ዝህቡ ክዕምቁ ዝኽእሉ ናይ ሕጊ ክኢላታት እውን እንተኾነ፣ ሕጊ ስለ ዝኾነ፣ እዚ ንድፊ እዚ ንሕጊ ዝምልከት ስለ ዝኾነ፣ ብዓይኒ ሕጊ፣ ብዓይኒ ዝተፈላለዩ ኣብዚ ሃገር ዘለዉ ሕግታት፣ እዚ ሕጊ እዚ ከመይ ምስኦም ተጠዓዒሙ ይሰርሕ? ምኽንያቱ ሕግታት ናይ ሓደ ሃገር ክጋጨው ይብሎምን፣ ክጠዓዓሙ እዩ ዘለዎም። ስለዚ ብኡ መንጽር ከኣ ከመይ ተጠዓዒሞም ይኸዱ እዞም ኩሎም ዝበሃሉ ከኣ ናይ ሕጊ ክኢላታት ካብቲ ነዳፋይ ኣትሒዝካ፣ እቲ ነዳፋይ፣ ኣቶ ሰናይ ወልደኣብ እዩ ነዲፍዎ። ካልኦት ናይ ሕጊ ክኢላታት ከኣ ንዕኡ ርእይቶ ክህብዎ ዝኽእሉ ኣብኡ፣ ሓሳባቶም፣ ኣብኡ ዘለዎም ርእይቶ፣ ነቲ ዓውደ ዘተ ዘህብትም ሓሳባት ክህቡ ዝኽእሉ ካልኦት ናይ ሕጊ ክኢላታት እውን ተዓዲሞም። እዞም ኩሎም ዝበልናዮም ሰባት ዘለውዎ፣ ብፍላይ ከኣ፣ ምስኦም፣ ምስቲ ሃገራዊ ዓቕሚ ብግዳም ብመንገዲ ዩኔስኮ ዝተላእከ ሓደ ክኢላ፣ ኦኖራር ኣናሚ ዝበሃል ንነዊሕ እዋን ኣብ ናይ ባህሊ ስራሕ ዝሰርሐ ናይ ሕጊ ኣፍልጦ እውን ዘለዎ ንክልቲኡ ኣገናዚቡ ክኸይድ ዝኽእል ዓውደ መጽናዕቲ እዞም ኩሎም ሰባት ዝሓቆፈ ኮይኑ ንክልተ መዓልቲ ተኻይዱ ጽቡቕ ዓሚቕ ዘተ ነይሩ። ተራ ናይ ዩኔስኮ ኣብዚ መዳይ እዚ ማለት ኣብዚ ዕቃበን ክንክንን ባህላውን ባህርያውን ውርሻ ከመይ ክግለጽ ይኽእል? ሓደ ክእለት ኣለዎ፣ ሞያውያን ኣለዎ፣ ነዚ ዝመርሑ ነዊሕ እዋን ዝተመኮሩ ብዓለም ደረጃ ዝሰርሑ ምስ ኩለን ሃገራት ከዓ ዝዋስኡ ክኢላታት ስለ ዘለዎ ናብዘን ሃገራት እዚኣተን ክኢላታት የዋፍር፣ ዝምህሩ ማለት እዩ። ዝምህሩ፣ ዝሕግዙ፣ ዝድግፉ፣ ዘሰልጥኑ ወዘተ ወዘተ ናይ ከምኡ ትካል እዩ። ዝያዳ ደገፍ ዘድልየን ሃገራት ናይ ዩኔስኮ ደገፍ ደልያ ዓቕሚ ሰበን ከማዕብላ፣ ዓቕሚ ሰበን ምስ ኣማዕበላ ርእሰን ዝኽእላሉ ኩነታት ይፈጥራ። ክሳብ ዘማዕብላ ግን ናቱ ደገፍ ናቱ ሓገዝ የድልየን። ከምዚ ዝኣመሰለ ሓገዝ ዝገብር ተነዲፉ ዘሎ ሕጊ ንክልቲኡ ውርሻ ማለት ባህላውን ባህርያውን ውርሻ ኣጠቓሊሉ ብስፍሓት ከም ዝጥምት ተሓቢሩ ኣሎ። እዚ ከመይ ማለትና እዩ? ባህላውን ባህርያውን ውርሻ ናይ ምዕቃብ ሕግና ኣብ ህዝቢ ከም ዝፍለጥ ክንገብር ክንክእል ኣለና። ህዝቢ ክፈልጦ ኣለዎ። ብተደጋጋሚ ክዝረበሉ ኣለዎ። ህዝቢ ሲ ካብቲ ዝለዓለ ክሳብቲ ዝተሓተ ክሳብቲ ኣብ ዓዲ ደረጃ ዘሎ ነባራይ ብዛዕባ እዚ ነገራት እዚ ክፈልጥን ናቱ ንቕሓት ክሕድርን ኣለዎ። ክንምህሮ ኣለና። ብመራኸቢ ብዙሃት ክንምህሮ፣ ተምሃሮና ደቅና ኣብ ኣብያተ ትምህርቲ ክፈልጥዎ ኣለዎም። ኣብ ዝተፈላለየ መልክዓት ክፀሓፈሉ ኣለዎ። ብቐጻሊ ክንዛረበሉ ኣለና። ነዚ ሕጊ እዚ ነዚ ኣፍልጦ እዚ ከነስርፅ እንድሕሪ እቲ ፍልጠት ሰሪፁ እቲ ፈሊጡ ዝጋገ ውሑድ እዩ። ንዕኡ ከዓ መቕፅዒ ሕጊ ኣለዎ። መቕፅዒ ሕጊ ኣለዎ። ስለዚ እቲ ሕጊ እኮ ነቶም ዘይፈልጡ ንኽፈልጡ ፈሊጦም ዝፅይቁ ከዓ ብኡ ንኽቕፅዑ እሞ መቐየዲ ንክኸውን እዩ ዝግበር እምበር እቲ ዝዓበየ እንታይ እዩ? ንቕሓት ናይ ህዝቢ ምዕባይ እዩ። ህዝቢ እንድሕር ፈሊጡ ውርሽኡ እንድሕር ተረዲእዋ ንሕና ኣንጻር ታሪኽና ኣንጻር መንነትና ኣንጻር ንደቅና ክተሓላለፈሎም ዝግባእ ውርሻ ክንዕኑ ይብልናን ዝብል ንቕሓት እንድሕር ሕዲሩ ኣብ ኩሉ ሓላዊ እዩ ክኸውን። ኤርትራ ኣብ ዕቃበን ክንክንን ኣብዞም ንብሎም ዘለና ውርሻታት ማለት እየ ዝጸንሓ ንጥፈታትን ግዳሰን ከ ምስ ብዓይኒ እተን መሻርክቲ ከመይ ይግምገም? ብልክዕ ከ እቶም ውርሻታትና ከምቲ ዝድለ ክዕቀቡ ጸኒሖም ዶ? እንታይ እዩ ንሕና ንነዊሕ እዋን ብኩናት ዝሓለፍና ሃገር ኢና። ገና ናጽነትና ካብ ንረክብ 24 ዓመት ኢና ረኺብና። ኣብቲ ግዜ ኩናት ናይ ህላዌ ጉዳይ እውን ስለ ዝኾነ ምህላውን ዘይምህላውን ስለ ዝኾነ ቅርስታትካ ኣብ ትሕተኻ ዓቂብካ ክትሕልወሉ ትኽእል ኩነታት ኣይነበረን። ድሕሪ ናጽነት እቲ ሓሳብ ዋላ ይሃሉ ሓደ እቲ ሕጊ የድልየካ፣ እቲ ንቕሓት የድልየካ፣ እቲ ዓቕሚ ሰብ እውን የድልየካ። ዓቕሚ ሰብ ጥራይ ዘይኮነ ገንዘብካ የድልየካ። ርእሰ ማል ከተፍስሰሉ ዝግባእ ዓውዲ እዩ። ስለዚ ከምቲ ዝድለ ተዓቂቡ ዋላ ክንብል እንተዘይከኣልና ፃዕርታት ይካየድ ነይሩ። ምስ ምቋም ንኣብነት ቤተ መዘክር ናይዚ ረቂቕ ባህላዊ ናይዚ ነገራዊ ባህላዊ ውርሻ እንተመፂና ሃገራዊ ቤተ መዘክር ቆይሙ ብዙሕ ቅርስታት ተኣኪቡ ንኡ ዝምልከት ኩዕታታትን ገለን እውን ተኻይዱ። ግን ከምቲ ዝድለ ክንብሎ ኣይንኽእልን ኢና። ንቐጻሊ ኸ ኣብ ምዕቃብ ውርሻ ዝተሓስበ መደባት ኣሎ ዶ? ንሕና ውርሻና ምዕቃብ ማለት መንነትና ከም ዝቕጽል ምግባር ማለት እዩ። ምዕባሌና ቀጻልነትና ምርግጋጽ ማለት እዩ። ምዕቃብ ውርሻ፣ ምዕቃብ ቅርሲ ማለት፣ ምዕቃብ ባህሊ ማለት፣ ምዕቃብ ባህርያዊ ኣከባቢ ማለት ቀጻልነትካ ምውሓስ ማለት እዩ። ምምዕባል ማለት እዩ። ስለዚ እዚ ምስኡ ዝተኣሳስረ ስለ ዝኾነ እቲ እንተዘየልዩ እቲ ምዕባለ ዝበሃል፣ ስልጣነ ዝበሃል፣ ናጽነት ዝበሃል ኩሉ እቲ ዓበይቲ ንኤርትራ እንምነዮ ዝበሃል ክመጽእ ስለ ዘይክእል ንባህልናን ባህርናን ሒዝና ኢና ኩሉ ካልእ ልምዓት፣ ድንፋዔ፣ ስልጣኔ፣ ኩሉ ካልእ ጽቡቕ ዝበሃል ከነውሕስ ንኽእል እሞ እዚ መሰረትና እዩ። ነዚ መሰረት እዚ ከየንጸፍና ክንገብሮ ንኽእል ነገር ስለ ዘየሎ ብዙሕ ይሕሰብ ኣሎ። ከምቲ ዝበልክዎ ግን ኩሉ እዚ ክግበር ዝኽእል ምስ ምምዕባል ዓቕሚ ሰብ፣ ምስ ምምሃር፣ ምስ ምምዕባል ቁጠባ፣ ምኽንያቱ እቲ ቁጠባ እዩ ነዚ ንምስራሕ ዘኽእለካ ርእሰ ማል ዘዕቢ፣ ምስ ምዕባይ ንቕሓት ናይ ህዝቢ፣ ኣፍልጦ ናይ ዝበልናዮ ውርሻን ባህሪን ዝበሃል ኩሉ ክርዳእ፣ ምስኡ ተኣሳሲሩ ኩሉ እቲ ካልእ ኣቐድም ኣቢልና ዝጠቐስናዮ ዓበይቲ ነገራት ናይ ቱሪዝም ይኹን ምስ ዓለም ናይ ምርኻብ ይኹን ካልእ ነገራት ክመጽእ እዩ። እዚአን ግን እተን መሰረታውያን ነገራት ስለ ዝኾና ኣብዚአን ንምብጻሕ መደባት ኣሎ። እቲ መደባት ምስ ዓቕሚ ተኣሳሲሩ ክኸይድ ይኽእል ይኸውን፣ ግን መንግስቲ ነዚ ዝምልከት ቆላሕታ ኣድህቦ ሂቡ ክሰርሓሉ ምዃኑ ዘጠራጥር የለን።